ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ዞባ ማእከል ኣብ ኣገዳስነት ጽፉፍ ስርዓተ ሓበሬታ ተዘትዩ። ኣብ ኣቑርደት 200 ኩንታል ዝተበከለ ኮመደረ ተጓሒፉ። ኣብ ቻይና ትማሊ ብቫይረስ ኮሮና ዝተረኽፈ ሰብ ከም ዘየለ ሚኒስትሪ ጥዕና እታ ሃገር ገሊጹ። ሩስያ ኣብ ሶርያ ወታደራት ቱርኪ ከም ዝቐተለት ብኣሜሪካ ንዝቐረበላ ወቐሳ ነጺጋ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ህላዌ ጽፉፍ ስርዓተ ሓበሬታ ኣብ ኣድማዕነት ትግባረ መደባት ልምዓትን ቅኑዕነት ዝወሃብ ውሳኔታትን ልዑል ኣበርክቶ ስለ ዘለዎ፣ ምምሕዳራት ንኡስ ዞባታት ማእከል ኣብ ምእካብን ምጽፋፍን ንጹር ሓበሬታ ብዕቱብ ክሰርሓ መዘኻኸሪ ቀሪቡ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ስታትስቲክስን ጂኦግራፊያዊ ሓበሬታን ኣቶ ቴድሮስ ተኽለ፣ ብ18 መጋቢት ምስ ኣመሓደርቲ ንኡስ ዞባታትን ሓለፍቲ ማሕበራዊ ኣገልግሎትን ወከልቲ ክፍሊ ኢሚግሬሽንን ዜግነትን፣ ኩባንያ ሕድሪ፣ ቆንስላዊ ጉዳያት፣ ክኢላታት ስርዓተ ሓበሬታን ካልኦት ኣካላትን ኣብ ዘካየዶ ርክብ፣ ዝውጠን መደባት ልምዓት ብዘይእኹል ሓበሬታን ስነዳን ኣድማዕነት ክህልዎ ከም ዘይክእል ገሊጹ። ኣብ ዞባ ማእከል ህልው ብዝሒ ህዝቢ፣ ትካላት ማሕበራዊ ኣገልግሎት፣ መጽናዕቲ መሬት፣ ምምሕዳራዊ ካርታ፣ ብዝሒ ጥሪትን ካልእን ካብ 2003 ጀሚሩ ብዘመናዊ ኣተሓሕዛ ክስርሓሉ እኳ እንተጸንሐ፣ እቲ ተኣኪቡ ዘሎ ሓበሬታ ግና ቀጻሊ ምሕዳስን ምውርጻጽን ከም ዘድልዮ ኣቶ ቴድሮስ ገሊጹ። ካርድ ነባርነትን ክብሪ መዝገብን ኣብ እትረኽቦም ኣገልግሎታት መሰረታውያን ምዃኖም ጠቒሱ ድማ፣ ገለ ዜጋታት ሰኣን ኣፍልጦ ኣገልግሎት ኣብ ዝሓትሉ እቲ ዘድሊ ሰነዳት ከየማልኡ ስለ ዝመጹ ዕንቅፋት የጋጥሞም ስለ ዘሎ፣ ምምሕዳራት ንኡስ ዞባታት እኹልን ግቡእን መረዳእታ ክህባን ክጉስጉሳን ተማሕጺኑ። ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ድማ፣ ህዝቢ ንኣገዳስነትን ትርጉምን ጽፉፍ ሓበሬታ ተገንዚቡ፣ ምስ ምምሕዳራት ክተሓባበርን ቅኑዕ ሓበሬታ ክህብን፣ ከምኡውን ወረቐት ክብሪ መዝገብ ከማልእ ኣተሓሳሲቡ። ተሳተፍቲ ኣብ ዝተዋህበ መግለጺታት ድሕሪ ዘካየድዎ ዘተ፣ ነቲ መስርሕ ንምድንፋዕ ይሕግዝ እዩ ዝብልዎ ሓሳባት ኣፍሲሶም። ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣቑርደት ምስ ክኢላታት ምቁጽጻር ብቕዓትን ድሕነትን ቡቕሊ ዞባ ጋሽ ባርካ ብምውሃድ፣ ኣብ ሕርሻታት ንኡስ ዞባታት ተሰነይ፣ ሃይኮታ፣ ድጋ፣ ኣቑርደትን ካልእ ከባቢታትን ዝፈረየ፣ እንተኾነ ግን ብሰንኪ ግጉይ ኣገባብ ኣጠቓቕማ ጸረ ባልዕ መድሃኒት ዝተበከለ ልዕሊ 200 ኩንታል ጸብሒ ኣቡን ማለት ኮሚደረ ዝሓለፈ ቅንያት ከም ዝጓሓፍ ገይሮም። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ክኢላ ምቁጽጻር ብቕዓትን ድሕነትን ቡቕሊ መንእሰይ ተስፋብርሃን ገብረዝጊ ኣብ ዝሃቦ ሓበሬታ፣ እቲ ኮመደረ ብዝተኻየደሉ መርመራ ተበኪሉ ብምጽንሑን ንጥዕና ደቂ ሰብ ሓደገኛ ስለ ዝኾነን ናይ ምጉሓፍ ስጉምቲ ከም ተወስደሉ ገሊጹ። ከምዚ ተርእዮ ንምግታእ ሓረስቶት ጸረ ባልዕ መድሃኒት ድሕሪ ምንጻጎም እንተወሓደ ክልተ ሰሙን ተጸብዮም ፍርያቶም ከኣርዩን ናብ ዕዳጋ ከውርዱን ዘዘኻኸረ መንእሰይ ተስፋዝጊ፣ ዝተበከለ ኮመደረ ብቐሊሉ ብሽታ ክፍለጥ ስለ ዝከኣል ተጠቀምቲ ጥንቃቐ ክገብሩ ተላብዩ። ሓረስቶት ኣብ ከምዚ ዓይነት ክሳራ ንኸይወድቁ ቀጻሊ ምክትታል ከም ዝግበርን ኣብ ቅኑዕ ኣጠቓቕማ ጸረ ባልዕ መድሃኒት ዘተኮረ ኣስተምህሮታት ከም ዝወሃብን ዝገለጸ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣቑርደት ኣቶ ቴድሮስ ገብረማርያም ብግድኡ፣ ልዕሊ 90 ሚእታዊት ካብ ሓረስቶት ንኡስ ዞባ ንዝወሃቦም ሓበሬታን ምኽርን ብግቡእ ከም ዝሰርሕሉ ብምግላጽ፣ ሓረስቶት ኣብ ባህርያዊ ኣገባባት ምክልኻል ባልዓት ክጸቕጡ ኣዘኻኺሩ። ኣብ 2018 እውን ልዕሊ 250 ኩንታል ዝተበከለ ጸብሒ ኣቡን ማለት ኮሚደረ ከም ዝተጓሕፈ ሰነዳት ናይቲ ቤት ጽሕፈት የነጽር። ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ መንግስቲ ዘዋደደሎም ፕሮጀክት ማይ ጽሬቱ ዝተሓለወ ማይ ክሰትዩ ስለ ዘብቅዖም ኣብ ጥዕንኦም ዓብዪ ኣስተዋጽኦ ይገብር ከም ዘሎ ገሊጾም። ካብታ ኣብ ማእከል ዓዲ ዝተሃንጸት መዓደሊ ነቑጣ ውሕስነቱ ዝተረጋገጸ እኹል ማይ ይረኽቡ ስለ ዘለዉ፣ ካብ ዝተፈላለዩ ማይ ወለድ ሕማማት ከም እተናገፉ ሓቢሮም። ንሳቶም ኣስዒቦም፣ ቀንዲ መከፋፈሊ ማይ ኣብ ማእከል ሩባ ብምህላው፣ ካብ ውሕጅ መከላኸሊ ስለ ዘድልዮ ዝምልከቶ ኣካል ቆላሕታ ክገብረሉ ተላብዮም። ዝኸበርኩም ሰማዕትና፣ ንዜና ወጻኢ ድሕሪ እዛ ካብ ኮሮና ቫይረስ ንምክልኻል ዝሕግዝ እዋናዊ ሓበሬታ ክምለሰኩም እየ። ኮሮና ቫይረስ ንምክልኻል ውልቃዊ ጽሬት ወሳኒ እዩ። ኣእዳውና ብቐጻሊ ብማይን ሳሙናን ምሕጻብ፣ ኣእዳውና ከየጽረና ኣፍና፣ ኣፍንጫና፣ ኣዒንትናን ካብ ምሓዝ ምቑጣብ። እንገብሮ ምትእኽኻብ ብተኻእለ መጠን ምንካይ። ወትሩ ካብ ሚኒስትሪ ጥዕና ንዝወሃበና ሓበሬታ ብማዕከናት ዜና ሃገርና ምክትታል። ናብ ዜና ወጻኢ ክንሰግር። ኣብ ቻይና ትማሊ ሓሙስ 19 መጋቢት ብቫይረስ ኮሮና ዝተለኽፈ ሰብ ከም ዘየለ ሚኒስትሪ ጥዕና እታ ሃገር ገሊጹ። እዚ እወንታዊ ተርእዮ እዚ ቫይረስ ኮሮና ኣብ ወርሒ ታሕሳስ 2019 ኣብ ከተማ ውሃን ካብ ዝኽሰት ንደሓር ናይ ፈለማ ምዃኑ ሰብ መዚ ጥዕና ቻይና ብምጥቃስ፣ ውጽኢት ናይቲ ኣብ መንጎ ህዝብን ክኢላታት ጥዕናን ዝነበረ ውህደት ከም ዝኾነ ኣነጺሮም። ማሕበረ ቁጠባዊ ንጥፈታት ኣቋሪጹሉ ኣብ ዝጸንሐ ኣውራጃ ሁበይ ብሓፈሻ፣ ከተማ ውሃን ድማ ብፍላይ ድሮ ከፊላዊ ንጥፈታት ተጀሚሩ ከም ዘሎ እዩ ዝግለጽ። እዚ ኣብ ቻይና ዝተመዝገበ ገስጋስ ንመላእ ዓለም፣ ብፍላይ ድማ በቲ ቫይረስ ዝያዳ ተሃስየን ንዘለዋ ሃገራት ተስፋ ዝህብ ምዃኑ ይግለጽ። ይኹን እምበር፣ ካብ ካልኦት ሃገራት ናብ ቻይና ኣብ ዝኣትዉ ሰባት ውሑድ መጠን መልከፍቲ ተመዝጊቡ ኣሎ። ብፍላይ ካብ ስጳኛን ብሪጣንያን ዝኣትዉ ሕልፊ ካልኦት በቲ ሕማም ተለኺፎም ከም ዝጸንሑ እዮም ሰብ መዚ ጥዕና ቻይና ዝገልጹ። ተርእዮ ቫይረስ ኮሮና ኣብ ቻይና እኳ እንተጀመረ፣ ኣብዚ እዋን እዚ ናብ ሃገራት ኤውሮጳ ብናህሪ ይላባዕ ከም ዘሎ ውድብ ጥዕና ዓለም ምሕባሩ ይዝከር። ብመሰረት ጸብጻባት እቲ ውድብ፣ በቲ ቫይረስ ብደረጃ ዓለም ልዕሊ 220,000 ሰባት ክልከፉ እንከለዉ፣ ልዕሊ 9,000 ድማ ሞይቶም። ሩስያ ኣብ ሶርያ ሓያሎ ወታደራት ቱርኪ ከም ዝቐተለት ብኣሜሪካ ንዝቐረበላ ወቐሳ ነጺጋ። እታ ሃገር ነዚ ዝነጸገት ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ፣ ሩስያ ኣብ ዞባ ኢድሊብ ብርክት ዝበሉ ኣባላት ሰራዊት ቱርኪ ከም ዝቐተለት ብ17 መጋቢት ድሕሪ ዝሃቦ መግለጺ እዩ። ሚኒስትሪ ጉዳያት ወጻኢ ሩስያ ሓድሽ መግለጺ ኣሜሪካ ብጉዳይ ሶርያ ኣብ መንጎ ሩስያን ቱርክን ተፈጢሩ ንዘሎ ዝምድናታት ንምብታን ምዃኑ ብምጥቃስ ተኹታኺ ክብል ገሊጽዎ ኣሎ። ብዘይካዚ ሩስያ ኣሜሪካ ዘውጽኣቶ መግለጺ ኩነታት ሶርያ ከይመሓየሽ ንምዕጋት ዝዓለመ ምዃኑ ወቒሳ ኣላ። ሩስያን ቱርክን ኣብ ዞባ ኢድሊብ ናይ ሶርያ ተፈጢሩ ንዝጸንሐ ወታደራዊ ወጥሪ ንምህዳእ ብ5 መጋቢት ስምምዕ ምቁራጽ ተኹሲ ክግበር ከም ተሰማምዓን ክሳብ ሕጂ ተኸቢሩ ከም ዘሎን ይፍለጥ። እተን ሃገራት ድሮ ኣብቲ ዞባ ሓበራዊ ወታደራዊ ኮለላ ጀሚረን ከም ዘለዋ ዝፍለጥ ኮይኑ፣ እቲ ተበጺሑ ዘሎ ስምምዕ ኣብ ምህዳእ እቲ ወታደራዊ ወጥሪ እወንታዊ ተራ ከም ዝህልዎ ይእመት። ኣሜሪካ ኣብ ምሕላው ዒላታት ነዳዲ ሶርያ ዝነጥፉ ውሑዳት ወታደራት ኣትሪፋ ኣብታ ሃገር ዝነበረ ሰራዊታ ከም ዝሰሓበቶ ይዝከር። ድሕሪ ምስሓብ ሰራዊት ኣሜሪካ፣ ኩነታት ሶርያ ብሩስያን ቱርክን ክበሓት ከም ዝኽእል ተንተንቲ ክገልጹ ጸኒሖም እዮም። ኣህጉራዊ ማዕከን ገንዘብ ማለት IMF ካብ መንግስቲ ቬኔዙዌላ ንዝቐረበሉ ናይ 5 ቢልዮን ዶላር ፋይናንሳዊ ደገፍ ሕቶ ነጺጉ። ፕሬዚደንት ኒኮላስ ማዱሮ እቲ ገንዘብ ኣብ ምግታእ ለበዳ ቫይረስ ኮሮና ከም ዝውዕል እኳ እንተገለጸ፣ እቲ ማዕከን ግና መንግስቲ እታ ሃገር ንመን ይምራሕ ከም ዘሎ ከየረጋገጸ ነቲ ደገፍ ከም ዘየተግበሮ ገሊጹ። ኣህጉራዊ ማዕከን ገንዘብ ነቲ ባዕሉ መራሒ መሰጋገሪ መንግስቲ ቬኔዙዌላ ምዃኑ ዝኣወጀ ኹዋን ጓይዶ ከም ዝድግፍ እኳ ብንጹር እንተዘይሓበረ፣ ካብ ፕሬዚደንት ማዱሮ ንዝመጸ ሕቶ ምንጻጉ ግና ነቲ መራሒ ተቓዋሚ ሰልፊ ከም ዘይነጸጎ ዘመልክት ምዃኑ ተንተንቲ ይገልጹ። ፕሬዚደንት ማዱሮ ሃገራት ምዕራብ ኣብ ቬኔዙዌላ ዘሎ ስርዓት ንምቕያር ንኹዋን ጓይዶ ይድግፋ ከም ዘለዋ እዩ ክወቅስ ጸኒሑ። ጓይዶ ኣብ መጀመርያ 2019 መራሒ መሰጋገሪ መንግስቲ ቬኔዙዌላ ምዃኑ ድሕሪ ምእዋጁ፣ ኣሜሪካ እትርከበን ሓያሎ ሃገራት ከም ዝደገፍኦ ዝፍለጥ እዩ። ድሕሪ እቲ ፖለቲካዊ ክስተት ቅልውላው ቬኔዙዌላ እናኸረረ ከም ዝመጸ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ማእከል ኣብ ኣገዳስነት ጽፉፍ ስርዓተ ሓበሬታ ተዘትዩ። ኣብ ኣቑርደት 200 ኩንታል ዝተበከለ ኮሚደረ ተጓሒፉ። ኣብ ቻይና ትማሊ ብቫይረስ ኮሮና ዝተለኽፈ ሰብ ከም ዘየለ ሚኒስትሪ ጥዕና እታ ሃገር ገሊጹ። ሩስያ ኣብ ሶርያ ወታደራት ቱርኪ ከም ዝቐተለት ብኣሜሪካ ንዝቐረበላ ወቐሳ ነጺጋ። ዜና ኣብዚ ይፍጸም።